ሄለን፣ ተዓዚበ፣ ሄለን። ተዓዚበ ድሕሪ ክንደይ እየ ጀሚረዮ ነዚ። ሄለን፣ ጽንሒ፣ ናይ ጸገም እንታይ ሽም ኣለኒ፣ ጽንሒ ቁሩብ ኣውጺኦምኒ፣ እናደወሉ ሕጂ ተመሊሰ ኣለኹ። ጽቡቕ ኣለኺ፣ ሕጂ ንምለስ ኣለና። ኣብታ ትብልያ ዘለኺ፣ እዚአን ደቂ ኣንስትዮ ንሱ ዝዝልፈን ዘሎ ሰብ የብለን ድየን? ኣዚኣ? እወ። እዋ። ንሱ ኢለ ኣነ ሰብ የብለንን። እዚኣ ነጥቢ ሓዝዋ። እዚኣ ሰበይቱ ሓቒፍዋ ምስኡ ኣብ ዓራት ትሓድር ዘይተጸረፈት ከማን ምስ ዝረሳሕ ትሓድር ሰበይቲ ከማን እያ ልዕሊ ኩለን ኤርትራውያን፣ ልዕሊ ተን ህግደፍ ከማን፣ እተን ናይ ህግደፍ ኣዳኸርቲ ከማን ልዕሊኤን ክጽረፍ ዝግባኣ ሰበይቲ ሰበይቲ እያ። ንምንታይ ተልካኒ፣ ሓደ ረሳሕ ክብሪ ኣደ ዘይብሉ ናተይ ኣውጻዮ ደሓን ኣደኻ የልዓላ ብቲ ቅድሚ ኣደይ ምልዓሉ ግደፎ ናይ ኣደይ ናይ ኣደይ ክቡራት ኣሕዋት ክቡራት ዝተወልዱ ኣለዋ ምስኦም ይሟጎት እንታይ እዮም ክገብርዎ ንዕኦም ይምልከት ንዓነ ውላዳ እንድየ ንዕኦም ግን ብዝያዳ ይምልከት ንዕኦም ኣኮታታ ጀጋኑ እዮም ወለከ ሓው ራይ ኣፍትዩ ፍርሑ ራእዮ ፈሪሑ እዩ እዚ ሰብ እዚ ፈሪሑ እንታይ ይድርቢ ፍርሑ እናደርበ ኣኮታታ ደኣ ከይሓርቁ እምበር ንዓ ሻርሙጣ ናይ ኣምሓሩ ኣደይ ቀዳማይ ነገር ሸርሙጣ ኣይትፈልጥ ካብ ሓደ ክብሪ ዘለዎ ማሙሻ ዝበሃል ሰብኣይ ተመርዕያ ንኩልና ካብ ሓደ ሰብኣይ ወሊዳ ምስ ቃል ኪዳና ዝሓለፈት ሰበይቲ እያ። እዚ ዘሕፍር እዩ። ከምዚ ኢሉ ዘናጢሉ ምስ ኣሕዋታ ክፋቐር ዝሓስብ እንተ ሓሲቡ እዚ የለን ኣብ ዓለም ይነብር የለን ማለት እዩ። ጅግና እዮም ኣኮታታ ገለ እናደርበኻ ከምዚ ዝበሃል ኣይሰርሕን እዩ ኣብ ናትና ፋሚሊ ማለት እዩ። ካልኣይ ከዓ ቅድሚኡ ናተይ ውፃእዮ ሕጂ ቅድሚኡ ሰምዓኒ ኣለኻ ቅድሚኡ ቅድሚ እቲ ግዜ ንሱ ከዓኒ ንዘን ኩለን ኣንስቲ ኣነ ተዓዚበየ በዓል ኣልጋነሽ I don't care መን እየን ብዘይገድስ ንደላይ ፍትሒ ጠጠው ኢለን ንህዝበን ጠጠው ክሳብ ዝበላ በዓል ኤልሳ ጭሮም በዓል ጓል ዓሊ ኣይፈልጠንን እየ ፐርሰናል ኣነ ፐርሰናል ኣይፈልጠንን እየ መሓዙተይ ኣይኮናን ከምዚ ተደዋዊልና ንዕልል ሰባት ብብዝሒ ኣይኮናን ግን እዚ ሰብ እዚ ናበይ ዳይረክሽን ናቱ ንመን ኣዲኡ ክዝልፍ ነይሩ? ጓል ዓሊ ኣሕዋት የብላን ድያ? ሰብኣይ የብላን ድያ? ደቂ ሓቦ የብላን ድያ? ደቂ ሓትነ የብላን ድያ? ደቃ የብላን ድያ? ወላ ኤልሳ ጭሮም ኣሕዋት የብላን ድያ? ሰብኣይ የብላን ድዩ? ውላድ የብላን ድዩ? ብውላዳ ዝልፍ እተን ኣልጋነሽ ገለ ኩለን ደቂ ኣንስትዮ ዘለዓለን የብሎም እንድዩ ስድራ። እዚ ወዲ ሓራም ግን ሰበይቱ ምስ ተላዕለት ሪኢኹሞ ክግዕር ሓዲሩ። ሓንቲ ሰበይቱ ሰበይቲ ንሰበይቱ ከማን ምስ ከምዚ ዓይነት ትድቅስ ትነብር ትፋረ ሰበይቲ ንዓኣ ከማን ልዕሊ ኩለን ኣንስቲ ክትፅረፍ ዝግባኣ ቀዳመይቲ ንሳ እያ። እንታይ ገይራ ሄለን? ሰበይቲ ኣብ ዓራታ ኮይና ኣጆኻ ተዘይትብሎ ከምዚ ዓይነት ድፍረት ኣይዛረብን እዩ ሰብኣይ። ሰበይቲ ምስኡ እናነበረት እዚ ንሓማውቱ ዝነብር ማሕዮ እዩ። ማሕዮ ማሕዮ ናይ ሓማውቱ ማሕዮ እዩ። ንዕኦም እዩ ዝነብር ብሓፂሩ። ንዕኦም ናይ ልቦም ተዛሪብሎም እዩ ዝኸብር ዘሎ ብኦም። ብክብሪ ደቂ ከባቢና ንዚ ኣየኽብሩን። ወላ እቶም ንዓይ ዝፀልኡ ፐርሰናል ዝፀልኡኒ ደቂ ከባቢና ንዚ ክብሪ ኣይህብዎን እዮም። እዚ እየ ክብል ዝደሊ። ሰብ ኣነ ክስምዖ እዩ። ኦፍኮርስ ኣነ ተወሊደ በደይ ተዛሪበ ኦፍኮርስ ይስምዓካ እዩ። ግን ማዕረ ንዓይ ዕላማይ ዘስሕት ካብዚ ቃልሲ ዘጉድል ገለመለ ገለ ዓይነት ስምዒት ኣይክስምዓንን እዩ። ሞር እምበሺ ከማን ንዓይ ብዝያዳ እዩ ዘሰጉመኒ። ንምንታይ? ንዞም ሰባት እዚኦም መርዞም ምዃነይ ይገልፅሉ እዮም ዘለዉ። ብዙሓት እዮም መርዞም። ቀዳማይ ነገር ደላይ ፍትሒ ኣይኮነን መን እዩ ኣረጋይ ዝብልዎ ሰብኣይ። ካልኣይ ከዓ ንዞም ኣስላም መትሓዚ ኢሉ ኣስላምና ክስታንና ከም ዝሓሰበ በሎ። ቀዳማይ ናይ ኣስላማይ ፀላኢ ኣረጋይ ሓጎስ እዩ። ብውሽጢ ዝዛረቦ ዘረባን ብደገ ወፂሆ ዝብሎምን ሓሳዊ በሎ። ቀዳማይ እዞም ገለ ኢሉ ዝፃረፍ ነስላም ቀዳማይ ኣረጋይ ሓጎስ እዩ። በዚኣ ከይገዝአኩም ንዓኹም ንዞም ኣስላም ሕጂ ኣረጋይ ኣረጋይ ዝብሎም ፈሊጡ ስእሎም እናበለ ንሕና ደቂ ሳሆ ደቂ ሳሆ ይፈልጦም ኣይጥይቆም ኣይፈቶም። ዝሓሳው ለኹመኛ በሎ። ለኹመኛ ቀዳማይ ፀላኢ ንሱ እዩ። ከም ክሕዞ ዝደሊ ከምኡ በል እዩ ዝበሃል። እዚ ሞተሬ ናቶም እዩ። ኣነ ብኸምኣ እኮ ኢለዮ እኮ ንስኻ ማሕዮ ኢኻ ንሓማውትኻ ኢኻ ትነብር ተወዲኣ። ቀደም ኣውቲስታ ናይ ኣቦይ ነርካ፣ ሕጂ ኸዓ ኣውቲስታ ናይ ካርንሽም ኣለኻ። ካሊእ እንታይ ኣሎ ሕጂ? ታሪኽ የብሉን። እዚ ምስ ሰምዐ ሽዑ ይጸለል ወይ ኣብ ገለ ባሕሪ ይጥሓል ገለ I don't care። ኣነ ግን ሓንቲ ነገር ነዚ ህዝቢ ክዛረቦ ዝደሊ ብኣይ ወላ ሓደ ሰብ ዕጭጭ ከይብሎ። ሄለን ኣብ ቃልሳ ከይትዕንቀፍ ገለ ከምዚ ኢልዋ ገለ ፍጽም ተንኪዩ ስለቲ ክብረትኩም። ኣነ ከማን ሕጂ የርእየኩም ከም ብኣይ ክትዛረቡ ከም ዝኣተኹም ኣይፈልጥን እየ። ሕጂ ድሒረ የርኪበያ። ብጣዕሚ ከማን ደስ ኢሉኒ። ሰባት ከም ዘለውኒ ይፈልጥ እንዴ፣ ግን ማዕረ ከምዚ ገለ ተሰሚዕኩም ምዃኑ እውን እፈልጥ እየ። ከምዚ ማራ ምሕማምኩም ግን ብጣዕሚ ኣነ እንድዒ ዝዛረቦ ማራ ክብረት ይሃበለይ። ቴንኪዩ ቴንኪዩ እየ ክብለኩም ዝደሊ ኩልኹም ማለት እዩ። ኣብ መስመር ዘለዉ ኩሎም እቶም ንሰበይቲ ንምንታይ ትፀርፋ ገለ ኢሎም ዝፅሕፉ፣ እቶም ከለ ሄለን ትፃረፍ እንድያ ዝብሉ እዚኦም ምስኡ እዮም። እዚኦም መን እዮም ኢልኩም ሽሙ ፅሒፍኩም ኣበይ ዓዶም ረኣይዎም ክስንብዱ ኢኹም። ደቂ ዓዳ ንሰበይቲ እዮም መብዛሕትኦም። ብናይ ቀረባ ስጋ ከዓ ናቱ ውሕዳት ክህልው ይኽእል እዮም። ሕጂ ንዚ ነገር እዚ ኣነ ርእሰይ ማራ ስማርት እዩ፣ ክፈልጥ መዓት እዩ፣ ክመራመር መዓት እዩ። ወላ ናይ ትምህርቲ ዲግሪ ኣይሃለወኒ እንድዒ ኩላ ዘንብብ ኣነ ሰብ ኣየናይ ሰብ ንመን እዩ ኣየናይ ንመን እዩ ኣጆኻ ዝብሎ፣ መን ንመን እዩ ኣጆኻ ዝብሎ ገለ ኩላ ትርደአኒ ኣነ። እዚ ከዓ ንኻሊኡ ይሸቅጦ። ብኸምዚ ዝቋረፅ ቃልሲ የለን። እዚ ኣንፃር ቀዳማይ ኣንፃር ኣኮለግዛይ ንሱ እዩ። ንምንታይ ሰበይቱ ካርንሽም እያ? ኣኮለግዛይ ጥርናፈ ኣይድግፍን እዩ። ንምንታይ ሰበይቱ ምስኡ ኣይትሕወስን? እዛ ብኸም ሕማም ነብሱ እዩ ዘዕገርግሮ ዘሎ። ተወዲያ ሕማም ናይ ግሉ እዩ ዘዕገርግሮ። ወደ ገባ እዚኦም ደቂ ወደ ገባ ገለ ከዓ ብል ንሱ ደቂ እዮም ደቂ ወደ ገባ። ንሱ እዩ ንደርጊ ኢድ ሂቡ ናይ ደርጊ ወታደር ኮይኑ ንሕዋቱ ዝተኾስ ነበረ። ንሕና ደቅቶም ኢትዮጵያ ዜጋ ዝወለዱና ኢና። ፈትዮም ኢዶም ሂቦም ናብ ሻዕብያ ኣንፃር ሃገሮም ተቃለሱ ገለ ኣይኮነን። ነታ ዕላማኦም ተቃለሱ እዮም ወሊዶምና ንዓና። ንሱ ግን ወደ ገባ ኣሕዋቱ ኣሕሊፉ ሂቡ ኣንፃሮም ተለዓለ ምስ ደርጊ ዝዓጠቐ ንሱ እዩ። ሶ ደቂ እዮም ደቂ ወደ ገባ። እዚኣ ክዕርያ ዘለዎ ዘረባ ሕጂ ዝወልዶም ድዮም እቶም ዝወለዶም እዮም ደቂ ወደ ገባ? እዚኣ በለለይ ንዑ። ካሊእ ቴንኪዩ ክብረት ይሃበለይ ኣያኒ። ቴንኪዩ ሶ ማች። ኖ ኖ ኣነ ሕጂ እወ ናይ ብጣዕሚ ፅቡቕ ዘረባ እንዲ ክትዛረቢ ዘለኺ። ኣነ ብጣዕሚ ኢና ነኽብረኪ። ኩሉ ሰብ ከዓ ኣብዚ ገዛ ዘሎ ገለገለ ክርዳድ ኣይሰኣንን እዩ ከምቲ ትብልዮ ዘለኺ። ኢለካ ንሶም መን ምዃኖም እኮ ኢለ እየ። ደሓን ኣይትገደሰሎም ንዕኦም። ግን እስላሙን ክስታኑን ገለመለ ኩሎም ምሳኺ እዮም እቶም ደለይቲ ፍትሒ ብሓቂ። እቲ ንስኺ ትብልዮ ዘለኺ ገለ ሓንጎል ኣለኒ ገለ እዚ ሰብ ኩሉ ይፈልጦ ኣሎ እቲ ሓቂ። እቲ ሓቅነት ካብቲ ኣፍኪ ክወፅእ ከሎ ሄለን እመንኒ ኩሉ ሰብ ብኣኺ ኣንታ እዚኣሲ እቲ ሓቂ ዝዛረቦ ኣላ። ገለ ገለ ትፀርፊ ወዲ ንጉስ ከማን ብሎ ነይሩ ዝመፅኦ የብሉን። ግን ከምታ ዝበልክያ ኣነ ምሳኺ እየ። እዚአን ህዝቢ እንዳተሓረደ ህዝቢ እንዳጠሓለ ዝስዕስዓ ፀርፊ ከማን ውሒድወን እዩ ዘሎ። ፀርፊ ከማን እወ ኣዴታት ትፃረፍ ንዓ ናይ ኣደ ክብሪ ክወሃበን እውን ጓህ ኣለና። ኣነ ኣደ ማለት እተን ወለድና ኢለካ እኮ ቅድሚ ሕጂ ንሕና ኣብ በዓቲ ኣቐሚጠናና ንዓና እኹል እኽሊ ዘይብልና እንጣጢዕን ጥሕንን ሒዘን ንቲኦም ሃዲሞም ዝመፁ ኣገልግሎት ክምግባ እየን ዝጓየያ ነይረን። ንሰን እየን ወለድና እዞም ሕጂ ዝዝልፍወን ዘለዉ ማለት እዩ። እዚአን ኣደታት ናይ ወፃኢ ኬክ ዘሕበጠን ንዐአን ተፀሪፈን ኢሉ ኣዴታት ኢሉ ዝጉህ ተልዩ ባዕሉ ፈልጥ ይጉህ። ኣነ እውን ኣደይ ተንኪፋ ተተንኪፋ ኢለ ንዐአን ኣይምሕረንን እየ። ነደይ ከይትንክፋ ኢለ ይተንክፍዋ ሽሕን ሚእትን ናይ ኣደይ ክብሪ ከይዝንጠል ኢለ ኣነ ኣብ ሓሶት መንገዲ ኣይነብርን እየ። ከስምዐን እየ ክቕፅል እየ ከዓ ንዐአን ምስማዕ ማለት እዩ። ክቕፅል እየ ሞር እየ ክቕፅል። ናይ ሓንቲ ኣደ ክብሪ ከይትንከፍ ኢለ ናይ ኣሽሓት ውሉዳት ኣብ ደቀን ዝሰኣና ወለዲ ክዛረባ ዘይክእላ ኣዴታት መሰል ክሓባ ኣይክእልን እየ። ንሓንቲ ንዓይ ዝወለደት ኣደ ክብራ ከይዝንጥሉለይ ኢለ ድሌቶም ይበልዋ። የሕርቐካ ኢለካ ይስምዐካ እንድዩ ዳስ ስምዒተይ ቀቲለ ንቲ ንቡር እየ ኣነ ክቃለስ ምስኦም ኣይጓየን እየ ኣነ። ተወዲኣ እዚኣ ናተይ ኣነ ኣያና ኣደይ መዓረ ከምዛ እያ ናተይ ዕላማ። ብራቮ። ወንሕና እዚኣ ከይትደሃሊ ንሕና እንታይ ይብሉኒ ነይሮም ቅድምኺ ብኣረጋይ ትደናግፅ ከይመስለካ ማህዲ ሄለን ንሰብኣይ ሰብኡት እያ በዚ ጓሓፍ እዚ ኣይትደሃሊን እያ ኢሎም ዝዛረቡ ነይሮም። ሕጂ እውን ቅድምኺ ኖ ኖ ኖ ምድሃል ዝበሃል የለን። ሓሪቕካ ኣብ ገለ ካሊእ ውሳኔታት ከይትኣቱ ገለ ትጥንቀቕ ኢኻ። የሕርቐካ እዩ። ኦፍኮርስ ሰብ ኢኻ ኣዴኻ ዝዛረበልካ ገለ ትሓርቕ እንዲኻ እዚ ክሕስዎ ገለ ኣይክእልን እንዴ። ግን ኖ ኖ ኖ ኖ ዕላማ ኣለና። ኣነ ንመን ክሕጉሶ ንመን ክሕጎስ ዕላማይ ካሊእ ነዊሕ እዩ ስሩ ንኻሊእ ዳ በሎ እዚታት እዚ ልኡኽና ኢለካ እኮ ልኡኽ ናይ ዓዱ ሰበይቲ እዩ። ተወዲኣ ጥርናፈና ዘይፈቱ ፍቕርና ዘይደሊ ግደፎም ናይ ኩሉ ደላይ ፍትሒ ናይታ ትውልደይ ዓደይ ዝብላ ጥርናፈ ዘይደሊ ዘሪጋ እዩ። ዘሪጋ ክዘርጎም ዝደሊ ንኽብሪ ሰበይቱ ኢሉ ንዓድና ሙሉእ ክዘርግ ዝደሊ ዘሪጋ እዩ። ኣይንዝረግን ኢና ንሕና ኸዓ ክንጥረፍ ኢና። ሰበይትኻ ሒዝካ ጥፋእ ኣብኡ መሬት ኣይሃቡኻ ወዲ ካርንሽም ኢልካ ታሴራ ኣውፅእ በሎ። ኣይንዝረግን ብዝናይዚ ሓሶት ብዝናይዚ ሎቕማፅ መወፅ ንሰበይቱ ዝነብር ውሽማ ሰበይቱ እዩ። ሰብኣይ ሰበይቱ ከማይ ከይኮነ ውሽማኣ እዩ። ንኻሊእ ይበሎ። ኤኒወይ ዘረባ ከየብዝሕ ሕጂ ፀርፊ ከዓ ከየብዝሕ ጓያሉ እዛ መልሓሰይ ትፃረፍ እያ ከዓ ሓደ። ጥዕናን ሰላምን ይሃበኪ። ኣጆኺ ኣጆኺ። እዚ ህዝቢ እዚ ከምዚ ዓሲሉኒ ይፈልጥን እየ። ሎሚ ኩሉ መሊኡ ኣሎ። ኩሉ ከዓ ፍዮሪ ይሂበኪ ኣሎ። እዚ ኩሉ ብጎኒ ናይ ድምፂ ብዙሓት ኢኺ ትዛረቢ ዘለኺ። ብድምፂ ውፅዓት ኢኺ ትዛረቢ፣ ሓቂ ከዓ ትዛረቢ ኣለኺ። ሓቂ ትዛረቢ። ኣንታ ያን ሓሲና ኣይኮነን፣ ሓቂ ተዛሪብና እኳ ይጥዕመናን ኣሎ። ንምንታይ ኢና ንሕሱ? እዚኦም ሓስዮም ኩንታል ኪኒና ውሒጦም ስትረስ ገይሩሎም ደቂሶም ዝሓድሩ ብክኒና ዝድቅሱ እኮ እዮም እዚኦም። መብዛሕትኦም እኮ ሓስዮም ሕማቅ ገይሮም ብክኒና ምድቃስ ኣብዎም ብክኒና ዝድቅሱ እኮ እዮም እዚኦም። ዋ። እወ፣ ሓንቲ ኣላ ፍረወይኒ ትበሃል ብጣዕሚ ትፈትወኪ። በስ ኣነ ብጣዕሚ እያ ትገርመኒ። ኣይ በቃ ደሓን ይኣኽለኒ ጥራሕ ንኩሉ ሰብ ቴንኪዩ በለለይ። እወ፣ በልዮም ቴንኪዩ ከዓ ሰንቢደ እኮ እየ ርእዮ ላይፍ ምስ ረኣኹኻ ስእሊ ርእየስ እንታይ ደኣ ብዛዕባ ኢለ እያ እዛ ዘረባ ኢለ እኮ እየ ኣትየ። እወ፣ ሕጂ ንባዕልኺ ቀንየለይ በልዮም ማይክ ሒዝኪ ንስኺ። እወ፣ ኣብ መስመር ዘለኹም ኩልኹም ኣሕዋት ከምዚ ዳርጋ ኩሎም ዘሓሒሎም እኒ እዮም ቀንዮም። ንምንታይ ተሰሚዕዎም ኩሎም ከምዚ ፈሪሖም ዳርጋ ከማን ክዛረቡሉ ብዙሓት ሰባት ኣለዉ። ሰንቢዶም ዝዓይነቱ። ሕጂ ኖ ኣይትሰንብዱ። ዕላማ እዩ። ንዚ ከምዚ ዓይነት ዕላማ ክዘርግ ዝመፅእ ሰብ እዚ ይኮነን ካሊእ ይዛረብ። እዚ ደኣ ቀሊሉ ካሊእ ሕማቕ ይዛረብ፣ ካሊእ ይገብር፣ ካሊእ ካሊእ ዝኸፍአ ይቐትለካ። ካብ ትንፋስካ ሕልፈካ ከማን ንትንፋስካ ብስሚ ብመርዚ ብኺኒና ከማን ክቐትሉካ ዝዋፈሩ ኣለዉ። እዚ ደኣ ብመልሓስ ደኣ እሞ እንታይ ከይረኻኽም። ሕጂ ቴንኪዩ ኣሕዋት ኩልኹም ኣብ መስመር ዘለኹም እቲ ተገዲስኩም ንዓይ ላይክ ስምዒት ናተይ ከይትንከፍ ኢሎም ኣብ ከምዚ ዓይነት ደረጃ ዘለዉ ኣሕዋት ብጣዕሚ እየ ዘመስግን። ተሓጒሰ ከማን ደስ ኢልኒ። ከመይ ደኣ? ደስ ኢልኒ። እወ። ቴንኪዩ። ኣጆኹም። ወላ ሓንቲ እዚ ሰብ እዚ ብሓንቲ ሰበይቱ ዝምራሕ ሰብኣይ ንሓደ ሰብ ክዘርግ ኣይክእልን እዩ። ምክንያቱ ሓንቲ ሰበይቱ ተፀሪፋቶ ዘዕገርግር ተኮይኑ ናይ እንዳመን ኣደን እንዳመን ሰበይቲ ናይ እንዳመን ሓፍቲ ናይ እንዳመን ሓትነ ናይ እንዳመን ሓማት ደኣ ክፀርፍ ተሓቂፍዋ ዝሓድር ዘሎ ሰበይቲ እያ ቀንዲ ክትፅረፍ ዝግባኣ። ሕጂ ኣጆኹም። ቴንኪዩ ጥራሕ እየ ክብል ዝደሊ ዝኽእል። ካሊእ እንታይ እሞ ክብሎም እየ? በቃ ቴንኪዩ፣ የቐንየለይ። ኦ ቻው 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 ሓቢብቲ፣ ረበና ይሕፈዝክ እንሻላ። ረቢ ባዕሉ ንዓኺ ይርእየልኪ። እቲ ሓቅነት ናትኪ ትዛረብዮ ዘለኺ። ኣጆኺ፣ ኣብ ጎንኺ ኣለና። ኣጆኽን ኩለኽን ጓል ህዋን ጓል ኤርትራ። ሽኩራን። ቴንኪዩ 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 ወያነ ቴንኪዩ። ክሰምዓኩም እየ። ቴንኪዩ። ኦኬ፣ መን ኣሎ ሕጂ ናይ መጨረሻ እዚ ዘረባ ሰሚዑ ኩሉ ኣጣርኒፉ ቻው ክንብለኩም ደሊና። ብጣዕሚ ጽቡቕ እዩ ደርፊ ነይሩ። ንጅምሮ ከለና ሕጂ እውን ሕጂ ጽብቕቲ ደርፊ ገይረ ኣለኹ ንሄለን እትኸውን። ኩልና ጽቡቕ ኣምሲና ኣምሲና ዶ? ተሓጒስኩም ዶ ሎሚ? ኩሉ ዘረባ በዓል ወዲ ንጉስ የቐንየለይ። ጽቡቕ ዘረባ ተዛሪብኩም። በዓል ሳዮብ ናይ ብሓቂ ኣነ ዘድንቐኩም። ኣብዚ መጺኹም ከኣ ርእይቶኹም ንዚኣቶም ናይ ቆርበት ናይ በግዕ ናይ እንታይ ሽሙ ተኸዲኖም ከምቲ ዝበለቶ ተቓላሳይ ከይመስለኩም። ክንደይናይ ክንደይ ሽርሒ ኣለዎ ህግደፍ መስለኩም? ክንደይ ሽርሒ ኣለዎ መስለኩም ህግደፍ? በዓል ወዲ ሓጎስ ክሰደልና ኣብዚ ንዓና ንሕና ሕጂ ረኣዮ ኣብ ምንታይ ኣምሲና። ግን እዚ ኸዓ ሓደ ምሳኻ ደላይ ፍትሒ ጽቡቕ እንተተዛረበ፣ ሓቂ እንተተዛረበ፣ ብሽም ብኩሉ ህዝቢ ሓሚሙ ተዛሪቡ። ተሄለን እኳ ክዛረብ ከላ እቲ ሕማማ ትርእይዎ ኢኹም፣ ንእሽተያ ክትጻወት ምደለየት ነይራ ኣብቲ ናይ ህግደፍ፣ ግን እምቢ ኢላቶም። ምሳና ትሓምም ኣላ፣ ምስ ደቅና ትሓምም ዝጥሕሉ። ስለዚ ሲ ንሕና ምስኣ ክንኸውን ኣንጻር እዚኣቶም ኣኻልብ ናይ ህግደፍ ግቡእና እዩ። ብወገና ጠጠው ኣለናልኪ ክንብላ ንሄለን። እዚ እንተዘይንገብር ደኣ እንታይ እዩ እቲ ፍረ ናትና? ንሕና ምስ በዓል ሄለን ጠጠው እንተዘይንብል እንታይ እዩ እሞኒ? ንሕና ደለይቲ ፍትሒ ክንዳለ ኣለና። ንዑ ዝመጽእ ንሕና ቅድሚ ዋልታ ክንኾነሉ ኣለና። ዋልታ። ሕጂ ኣጆኺ፣ ኩሉ እዚ ህዝቢ እዚ ሄለን ንዓኺ እዩ። ኩሉ እዚ ህዝቢ ናትኪ እዩ። ኩሉ እዚ ህዝቢ ፊዮሪ ዝህበኪ ዘሎ ንዓኺ እዩ። ንዝጓሓፍ ኣይኮነን። ሕጂ ክትሕጎሲ ኣለኪ። እዚ ህዝቢ ኩሉ ምሳኺ ስለ ዘሎ ብሓንቲ ለበዋ ይላበወኪ። ብዝያዳ ከተጋልቢ፣ ብዝያዳ ንዚኣቶም መንደኽደኽቲ ቀተልቲ ሰብ ንዖም ደድሕሪኦም ክትኸዲ፣ ብሽም ስዋኣት፣ ብሽም ዕሙጻት፣ ብሽም ኩሎም ይላበወኪ። ኣጆኺ፣ ንስኺ እውን ኢልክያ ኢኺ። ኣነ ብዝያዳ እየ ከጋልብ ኢልክኒ። ብዝያዳ እየ፣ እዚ ንብሎ ንሓጎስ ኣረጋይ፣ እዚ ስኻ ትገብሮ ዘለኻ መጥቃዕቲ ኣብ ደለይቲ ፍትሒ፣ ምናዳ መናዳ ኣብ ደቂ ኣንስትዮ ዝያዳ ከም ዘበራትዓና ንፈልጥ ንብሎ ኢና። ብዝያዳ ከምዚ እና ኸኣ ጽባሕ እውን ሓወልቲ ክንሰርሓለን ኢና ኣብ ኤርትራ። ቀተልቲኻ ምስ ከዱ ወዲ ሓጎስ። ንስኻ ግን ኣብ ሓተላ ናይ ታሪኽ ክትተርፍ ኢኻ። ከም በዓል ሄለን ግን ብወርቂ ዝኸውን ሓወልቲ ክንገብረለን ኢና። ፈቲኻ ጸሊኻ። ንዚ ኸኣ እዩ ሎሚ ምሸት ፕሮግራምና፣ ፕሮግራምና ኣብዚ ምሲና ኣጆኺ ክንብለኪ ጥራሕ ግቡእና ስለ ዝኾነ፣ ግቡእና ስለ ዝኾነ ሎሚ ኣጆኺ እንተዘይንብለኪ ንሕና እውን ሰብ ኣይኮናን። መን ምዃንኪ ኸኣ ክነፍልጠኪ መነጽሪኺ ኢና ንሕና። ንሕና ንብለኪ ጽቡቕ ኣለኺ። ስለዚ እዩ ንሕና ኸኣ ፕሮግራም ጌርና ንዓኺ ኩሉ ሰብ ዓዲሙ ፊዮሪ ዝህበኪ ዘሎ። ብሽም ኩሎም ከኣ፣ ብሽም ኩሎም ከኣ ይቐንየልና። ግቡእኺ እዩ፣ ወላ ግቡእኺ እንተኾይኑ ሓሊፍክዮ እቲ ሓቂ ኣብቲ ዓይኑ ዓይኑ ትህብዮም ኣለኺ። ስለዚ ከቆናጽቡኺ እንተደልዮም ኣይክእሉን እዮም። ኣጆኺ። ሰብ ሓቂ ተዛሪቡ ሓንቲ ግዜ እዩ ዝነብር ኣብዚ ዓለም። ታሪኽ ክምስክረልኪ እዩ። እዚኦም ዝስዕስዑ ዘለዉ፣ እዚኦም ዝስዕስዑ ዘለዉ ኣብ ናይ ህግደፍ ንስኺ ንዓቶም እምበይቶም ኢኺ። እቲ ሓቂ ኩሉ ህዝቢ ኤርትራ ይሰምዖ ኣሎ። ኣሕዋት ደቂ ሃገር ብጣዕሚ ተሓጒሰ። ኩልኹም ከኣ ፈተውታ ኣብዚ ኣለኹም ካባይ ንላዕሊ እትፈትውዋ ይፈልጥ እየ። ኣነ ግን እዚኣ ፕሮግራመይ ተጠቂመላ ሎሚ ምስ ሄለን ኣምሲኻ ክብሉኒ ንዓይ መኹርዐ እዩ። ኣይጸረፍናዮን፣ ንዑ ክጽረፍ ዝነበሮ እዩ። ግን ምእንቲ ኣብቲ መድረኽ ናቱ ከይንወርድ፣ ኣይዋ፣ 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 እድሪስ ከረን፣ ኣነ ዓርፍ እድሪስ ከረን፣ ከላመ ሳሕ። هذا النجس انت ما تعرفه، نحن نعرفه من 16 سنة. ካብ 16 ዓመት ኢና ንፈልጦ ነዚ መደናገሪ እዚ። ካብ 16 ዓመት እንታይ ከም ዝሰርሕ ንፈልጥ ኢና ንሕና። ታሪኹ ከ ኣለና። ሰብ ከዲዑ እኳ እዩ ካብ ሜዳ ንኣሕዋቱ ዝቕትል ዝነበረ። እዚ ሎሚ ብሽም ኤርትራውያን ክዛረብ ሸም እዩ ንዓና። ዋላ ካብ ዓደ ዓለት ገድሊ ገዲፍካ ምንዳ ኢትዮጵያ ትኸይድ እማ ኣሕዋትካ ትቕትል። እዚ ሎሚ ሰብ ከድሕን እዩ ኢልኩም ትኣምኑ? ኣብ ግዜ ቃልሲ ዝኸድዐ እኳ እዩ። ስለዚ ኣሕዋት ብጣዕሚ ኣነ ሕጉስ እየ። እንቋዕ ኩልኹም ከኣ ምሳይ ኮንኩም። ኣነ ይፈልጥ እየ እዚኣ ሄለን፣ ናተይ ሕድሪ ጥራሕ ዘይኮነት ናይ ኩሉ ኤርትራዊ ሕድሪ እያ። ሓዝዋ። ከማ እንታይ ይብሉ ካብዚ ጓል ኣሮሞ እዩ ሒዝኩም ዘሎ ደኣ እንቱም ሰባት ንዓኹም ሒዝኩም ዘሎ ደኣ መን ድዩ? ስኢለ ኣስያስ ሒዝኩም ትዘሉ ዘለኹም? ሕጂ ሓንቲ ኣላ ሓበሬታ ኣሕዋት፣ እዚኣ በዓል ኣብራር ዝገበርዋ ደርፊ፣ ንሕና ኢና ደለይቲ ፍትሒ። እዚኦም ከዓ ናይ ኣኽላባት ናይ ህግደፍ ገይሮማ ዘለዋ ኣይትትሃማል። ንስኹም ንኹልኹም ነዚኣ ደርፊ እዚኣ ትመጽእ ዘላ ሼር ግበርዋ፣ ላይክ ሃብዋ። በርከ ይረአ ኣሎ፣ እቲ ናቶም ብሓንቲ መዓልቲ ወፂአን ኣለዋ እዚአን ክልተ ደርፊ። ስለዚ ሲ ኩልኹም ነዚኣ ደርፊ እዚኣ ክልቲኦም ኣብራርን ፍጹም ክደርፍዋ ከለዉ ኩልኹም ላይክ፣ ሼር ገለ ጌርኩም ነቲኦም ናቶም ከዓ ከምዚ ዳውን ግበሩሎም። ናይ ህግደፍ ደርፊ ሕጂ እታ ደርፊ ክገብር እየ ኣነ፣ ብኣ ክንዋደድ ኢና። እታ ደርፊ ከዓ ድረኣይዋ ኩልኹም፣ ብደሓን የራኽበና። تصبحون على خير። أنا مرتاح منكم، يعني وجودكم شرف، لكن اليوم بالتقرينيا لأن هيلن بتتكلم قاعد الصح والحق. Du, jag sitter lite tajt just nu. Jag ringer dig. هو ፊዮሪን እዚኦም። ሄሉ ኣለናልኪ ጸሓፉ። ባህግና። ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ ባህጊ ለቢ፣ ባህጊ፣ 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 ባህጊ ለቢ፣ ባህጊ፣ ባህጊ፣ ባህጊ። ያዕዝም እንተይብለይ፣ ክዕንድር ከም ልበይ፣ ኣብ ሩባ ጎልጎል። ወኾኾ። ኣየ፣ ጸሓይ ጥሒሳ፣ ከውሊ ደበና፣ ብርሃን ኮዲዓ፣ ልደት ገዛና። ሕሾኽ ምብላዕ፣ መሊኡ ዓውዲ፣ ስድራ ክትትከል፣ ሓደ መኣዲ። ባህጊ ለቢ፣ ባህጊ፣ ባህጊ፣ ይኾነለይ ግዲ። ሕራይ ዶ፣ ሕራይ ዶ፣ ሕራይ ዶ፣ ዓለመይ ሕራይ ዶ። ሃብኒ ጥዑም ክላለዶ፣ ኣቕለኒ ናብራ ዘሎ ዘሎ። ዛለይተይ ንዋም ክድቅሳ፣ ወፊረ ቤተይ ክምለሳ። ሕራይ ዶ፣ ሕራይ፣ ዓለመይ በልኒ ሕራይ። መን እሞ ንጻዕሪ ከማየ፣ ዝውቃዕ ቁስሉ ከይሓወየ። ዓለመይ በልኒ ሕራይ፣ ሃብኒ ሰላመይ ባህገይ። ኤሄ፣ ኤሄ፣ ሓድነት እያ ሓይሊ፣ ክመልካ እዛ ምድሪ፣ ፍትሒ እውን ትዛሪ። ኤሄ፣ ኤሄ፣ ብሰላም ክነፍስ፣ ራህዋ ክነስተንፍስ፣ ሓድነት ያዋሕስ። ኤሄ፣ ኤሄ፣ ሓንቲ እያ ትምኒተይ፣ ሃንቀው ዝብላ ዕምረይ፣ ራህዋ ሰላም ቤተይ። ኤሄ፣ ኤሄ፣ ሰላምካ ሰላመይ፣ ባህግኻ ድሌተይ፣ ኣታየ ወገን። ዓይኑ ከፊቱ ላዕላይ ባህገይ ክዘንብ ከማይ፣ ድብልብል ኢሉ ሰማይ። ባይላ ተኺለ ዳዕሮ፣ ምኹዳ ጀሚረ ድሮ፣ እስከ ዘበና ኣክብሮ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዕኒ ሎሚ። ባህገይ ዝቋደሰ ዘደብሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። ብፎይብረዲ ሰማይ፣ ቆላ ደይብ ላዕላይ፣ ደጋ ውረድ ታሕታይ፣ ሰላም በለለይ ስድራይ፣ ሰላም ንኹሉ ወገን፣ ሰናይ ዝምነ ኣብ ዓለም፣ ላለ ላለ። መከራይ ወዲየ ሩፍታ ዝረኽበላ፣ ዋላ ይንዋሕ እዋን ሓንቲ መዓልቲ ኣላ። ሓደራ ብሰማይ፣ ሓደራ ብምድሪ፣ እታ ጥዕና ትረይ፣ ሃበኒ ፈጣሪ። ክንምለስ ኢና፣ ኣጆኺ ሄለን። ሒዝካ ገመድ፣ ፍቕሪ ዘሪኻ ስኒት፣ ተስፋ ሰኒድካ ጽንዓት፣ ምብጻሕ እዩ ትምኒት። ዓይኑ ከፊቱ ላዕላይ ባህገይ ክዘንብ ከማይ፣ ዝብልብል እዩ ሰማይ። ባይላ ተኺለ ዳዕሮ ጀሚረ ድሮ፣ ዘበነይ እስከ ግበሮ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዓኒ ሎሚ። ባህገይ ዝቋደሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። ዕፎይ ብረዲ ሰማይ፣ ሰላም በለለይ ስድራይ፣ ሰላም ንኹሉ ወገን፣ ሰናይ ዝምነ ኣብ ዓለም፣ ለለ ለለ። መከራይ ወዲየ ሩፍታ ዝረኽበላ፣ ዋላ ይንዋሕ እዋን ሓንቲ መዓልቲ ኣላ። ሓደራ ብሰማይ፣ ሓደራ ብምድሪ፣ እታ ጥዕና ትረይ፣ ሃበኒ ፈጣሪ። ፈትሊ ፍሒስካ ገመድ፣ ገመድ፣ ፍቕሪ ረሪኻ ስኒት፣ ስኒት፣ ተስፋ ሰኒድካ ጽንዓት፣ ይብጻሕ እዩ ትምኒት፣ ይብጻሕ። ኣብ መጨረሻ፣ እዚኣ ደርፊ እዚኣ ኩልኹም ደለይቲ ፍትሒ ላይክ ጌርኩም፣ በጃኹም ኢለኩም ኣብቲ ዩቱብ ኣቲኹም ላይክ ግበሩ። በርኬ ውድድር ዘሎ ትርእይዎ ኣለኹም። እዚኦም ቀተልቲ ህዝቢ፣ እተን ምስ ኣሕዋቱ እቲ ኣለካ ምሽ ናይ ህግደፍ ኣይትመሃለል ኣይትተሃመል ገለ ዝበሃል ኣንጻራ ኢና ንኸይድ ዘለና። ስለዚ ኣጆና ኣጆኹም። ወኣነ ሕጂ እውን ስለ ዝፈትዋ ኣብ ሰለስተ ግዜ ይሰምዓ ኣለኹ። ዝተሃወኹም ኪዱ፣ ኣብ መጨረሻ ከማን ክንደግማ ኢና። ዘይደሊ ይኺድ። እዚኣ ደርፊ እዚኣ ሄለን ክትስስዓላ እያ ኣብ ኣስመራ። It's always been about us, but now I think we're at a point in time. ኣብ ካልእ ከይደ፣ ኣብ ካልእ ከይደ፣ ኣብ ካልእ ከይደ፣ ኣብ ካልእ ከይደ። ጽናሕ፣ ዋ። ና፣ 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 ንዓ ክደግማ እያ፣ ነቲኣ፣ እቲኣ ክደግማ ኣለኒ። ክደግማ፣ ንዓ ክደግማ። ንዓ ክደግማ እየ፣ ንዓ ደሊ ኣለኹ፣ እንቱም ሰባት። እወ፣ እዚኣ እንድያ። እወ፣ እዚኣ እያ። ክደግማ እየ፣ ክደግማ። ደስ ኢላትኒ። ባህጊ። ባህጊ፣ ባህጊ፣ ባህጊ። ባህጊ ኣለኒ፣ ባህጊ፣ ባህጊ፣ ባህጊ። ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ ባህጊ ኣለኒ፣ ባህጊ፣ ባህጊ፣ ባህጊ። ባህጊ ኣለኒ፣ ባህጊ፣ ባህጊ፣ ባህጊ። የዕግብ እንተይብለይ፣ ክዕንድር ከም ውበይ፣ ኣብ ሩባ ጎልጎል። ባህጊ። ኣጆኹም ህዝቢ ኤርትራ፣ ኣጆና ኣጆኹም። ባህጊ ኣለኒ። ባህጊ፣ ባህጊ ይኾነለይ ግዲ። ሕራይ ዶ፣ ሕራይ ዶ፣ ሕራይ ዶ ዓለመይ ሕራይ ዶ። ሃብኒ ጥዑም ክላመድ፣ ኣቕነኒ ናብራ ዘሎ ዘሎ። ዛለይተይ ንዋም ክድቅሳ፣ ወፊረ ቤተይ ክምለሳ። ሕራይ ዶ፣ ሕራይ፣ ዓለመይ በልኒ ሕራይ። መን እሞ ንጻዕሪ ከማየ፣ ዝውቃዕ ቁስሉ ከይሓወየ። ዓለመይ በልኒ ሕራይ፣ ሃብኒ ሰላመይ ባህገይ። ኤሄ፣ ኤሄ፣ ሓድነት እያ ሓይሊ፣ ክመልካ እዛ ምድሪ፣ ፍትሒ እውን ትዛሪ። ኤሄ፣ ኤሄ፣ ሰላም ትነፍስ፣ ራህዋ ከነስተንፍስ፣ ሓድነት እያ ዋሕስ። ኤሄ፣ ኤሄ፣ ሓንቲ እያ ትምኒተይ፣ ሃንቀው ዝብላ ዕምረይ፣ ራህዋ ሰላም ቤተይ። ኤሄ፣ ኤሄ፣ ሰላምካ ሰላመይ፣ ባህግኻ ድሌተይ፣ ናትካየ ወገን። ዓይኑ ከፊቱ ላዕላይ ባህገይ ክዘንብ ከማይ፣ ድብልብል ኢሉ ሰማይ። ባይላ ተኺለ ዳዕሮ፣ ኩዳ ጀሚረ ድሮ፣ እስከ ዘበና ግበሮ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዕኒ ሎሚ። ባህገይ ዝቋደሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። እፎይ ብረኒ ሰማይ፣ ውላደይ ብላዕላይ፣ ደጋው ታሕታይ፣ ሰላም በለለይ ስድራይ፣ ሰላም ንኹሉ ወገን፣ ሰናይ ዝምነ ዓለም፣ ላለ ላለ። መንክራይ ወዲየ፣ ሩፍታ ዝረኽበላ፣ ዋላ ይንዋሕ እዋን ሓንቲ መዓልቲ ኣላ። ሓደራ ብሰማይ፣ ሓደራ ብምድሪ፣ ካብ ጥዕና ጥረይ ሃበኒ ፈጣሪ። ፈትሊ ፍሒስካ ገመድ፣ ፍቕሪ ዘሪኻ ስኒት፣ ተስፋ ሰኒድካ ጽንዓት፣ ይብጻሕ እዩ ትምኒት። ዓይኑ ከፊቱ ላዕላይ ባህገይ ክዘንብ ከማይ፣ ዝብል ሰማይ። ባይላ ተኺለ ዳዕሮ፣ ጀሚረ ድሮ፣ ዘበነይ እስከ ግበሮ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዕኒ ሎሚ። ባህገይ ዝቋደሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። እፎይ ብረኒ ሰማይ፣ ውላደይ ብላዕላይ፣ ሰላም በልለይ ስድራይ፣ ሰላም ንኹሉ ወገን፣ ሰናይ ዝምነ ዓለም። ሰናይ ዝምነ ብዓለም። መከራይ ወዲየ፣ ሩፍታ ዝረኽበላ፣ ዋላ ይንዋሕ እዋን ሓንቲ መዓልቲ ኣላ። ሓደራ ብሰማይ፣ ሓደራ ብምድሪ፣ ካብ ጥዕና ጥረይ ሃበኒ ፈጣሪ። ፈትሊ ፍሒስካ ገመድ፣ ገመድ፣ ፍቕሪ ረሪኻ ስኒ፣ ስኒ፣ ተስፋ ሰኒድካ ጽንዓት፣ ይብጻሕ እዩ ትምኒት፣ ይብጻሕ። ንሕና ሰናይ ኢና ንደሊ ብዓለም፣ ፍቕሪ ኢና ንደሊ ብዓለም። ናይ ብሓቂ ደርፊ ናይ ደለይቲ ፍትሒ እዩ። ናይ በዓል ወዲ ትኹልን ናይ በዓል ሄለን ሰጣውንቲ፣ ሄለን መለስ እየ ዝብል ዘለኹ፣ እቲ ሽም ከማን ተሓዋዊሱና። ናይ ብጣዕሚ ሕጉስ እየ። ናይ ሎሚ ሳልሳይቲ ግዜ ዶ ንደግማ? ደስ ትብል እያ ምሽ? ሳልሳይቲ ዶ ክንህባ? ጽላለ እዩ። ንሄለን እዚኣ ጽላለ እዩ፣ ጽላለ። ጽላለ፣ ጽላለ፣ ጽላለ። ጽላለ እዩ ናይዚኣ ደርፊ። በጃኹም ኩልኹም። ባህጊ ኣለኒ። ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ ባህጊ ኣለኒ፣ ባህጊ፣ ባህጊ፣ ባህጊ። ባህጊ ኣለኒ፣ ባህጊ፣ ባህጊ፣ ባህጊ። የዕግብ እንተይብለይ፣ ክዕንድር ከም ልበይ፣ ኣብ ሩባይ ጎልጎል። ኣየ ጸሓይ ጥሒሳ፣ ከውሊ ደበና፣ ብርሃን ወሊዓ፣ ልደት ገዛና። ሕሾኽ ክብላ መሊኡ ዓውዲ፣ ስድራ ክትእከብ ሓደ መኣዲ። ንሄለን ፍዮሪ ሃቡለይ። ኩልኹም፣ ኩልኹም ፍዮሪ ሃብዋ ንሄለን። ልቢ ሃቡ። ሕራይ ዶ፣ ሕራይ ዶ፣ ሕራይ ዶ ዓለመይ፣ ሕራይ ዶ። ሃብኒ ጥዑም ክላመድ፣ ኣቕነኒ ናብራ ዘሎ ዘሎ። ዛለይተይ ንዋም ክድቅሳ፣ ወፊረ ቤተይ ክምለሳ። ሕራይ ዶ፣ ሕራይ፣ ዓለመይ በልኒ ሕራይ። መን እሞ ንጻዕሪ ከማየ፣ ዝውቃዕ ቁስሉ ከይሓወየ። ዓለመይ በልኒ ሕራይ፣ ሃብኒ ሰላመይ ባህገይ። ኤሄ፣ ኤሄ፣ ሓድነት እያ ሓይሊ፣ ክመልካ እዛ ምድሪ፣ ፍትሒ እውን ትዛሪ። ኤሄ፣ ኤሄ፣ እቲ ሰላም ክነፍስ፣ ራህዋ ክነስተንፍስ፣ ሓድነት እያ። لا تزايد علي زحلول. لا تزايد علي. ሓንቲ እያ ትምኒተይ፣ ሃንቀው ዝብላ ዕምረይ፣ ራህዋ ሰላም ቤተይ። ኤሄ፣ ኤሄ፣ ሰላምካ ሰላመይ። من أجني تسأل. أرسل لهم 100 دولار. ዓይኑ ከፊቱ ላዕላይ ባህገይ ክዘንብ ከማይ፣ ብልብል ኢሉ ሰማይ። ባላ ተኺለ ዳዕሮ ኩዳ ጀሚረ ድሮ፣ እስከ ዘበና ኣክብሮ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዕኒ ሎሚ። ባህገይ ዝቋደሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። ሰላም ንኹሉ ወገን፣ ሰናይ ዝምነ ኣብ ዓለም። ላለላላላ። መከራይ ወዲኤ፣ ሩፍታ ዝረኽበላ። ምድሪ እታ ጥዕና ትበይ፣ ሃበኒ ፈጣሪ። ይብጻሕ እዩ ትምኒት። ዓይኑ ከፊቱ ላዕላይ ባህገይ ክዘንብ ከማይ፣ ብልብል እዩ ሰማይ። ሰናይ ክኸውን ጣዕሚ፣ መዓር ክፈስስ ጠስሚ፣ ባህገይ ንዕኒ ሎሚ። ባህገይ ዝቋደሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። ቀረባ እያ ዘላ። ሰማይ፣ ወላደይ ብላዕላይ። ሰላም በልለይ ስድራይ፣ ሰላም ንኹሉ ወገን፣ ሰናይ ዝምነ ኣብ ዓለም። ለለለለለለ። መከራይ ወዲኤ፣ ሩፍታ ዝረኽበላ፣ ዋላ ይንዋሕ እዋን፣ ሓንቲ መዓልቲ ኣላ። ጥረት ሃበኒ ፈጣሪ። ፈትሊ ፍሒስካ ገመድ፣ ገመድ ፍቅሪ ረሪኻ ስኒ፣ ስኒ። ተስፋ ሰኒካ ጽንዓት ይብጻሕ እዩ ትምኒት ይብጻሕ። ክብሪ ንህዝቢ ኤርትራ፣ ክብሪ ንጀጋኑ፣ ክብሪ ንተቃለስቲ። ደሓን ሕደሩ፣ تصبحون على خير። أنا من أول ما قلت، قلت حتكلم بالتقرينيا واستأذنت. إدريس محمد علي، عملنا له كل شيء اللي قلبي يقول له. Aradığınız her şeyi bir yerde bulmayı. ነይሩ ተዓዚበ፣ ተዓዚበ ድሕሪ ክንደይ ጀሚረዮ ነዚ። ሄለን፣ ጽንሒ፣ ናይ ጸገም እንታይ ሽም ኣለኒ፣ ጽንሒ፣ ቁሩብ ኣውጺኡኒ፣ ደወሉ፣ ሕጂ ተመሊሰ ኣለኹ። ጽቡቕ ኣለኺ፣ ሕጂ ንምለስ ኣለና። ኣብታ ትብልያ ዘለኺ፣ እዚአን ደቂ ኣንስትዮ፣ ንሱ ዝዝልፈን ዘሎ ሰብ የብለን ድየን? ኣዝየ? እወ። እወ። ንሱ ኢለ ኣነ ሰብ የብለንን። እዚኣ ነጥቢ ሓዝዋ። እዚኣ ሰበይቱ ሓቒፍዋ ምስኡ ኣብ ዓራት ትሓድር ዘይተጸረፈት ከማን ምስ ዝረሳሕ ትሓድር ሰበይቲ ከማን እያ ልዕሊ ኩለን ኤርትራውያን፣ ልዕሊ ተን ህግደፍ ከማን፣ እተን ናይ ህግደፍ ኣዳኸርቲ ከማን ልዕሊኤን ክጽረፍ ዝግባኣ ሰበይቲ፣ ሰበይቲ እያ። ንምንታይ ተልካኒ፣ ሓደ ረሳሕ ክብሪ ኣደ ዘይብሉ፣ ናተይ ኣውጻዮ ደሓን፣ ኣደኻ የልዓላ፣ ብቲ ቅድሚ ኣደይ ምልዓሉ፣ ግደፎ ናይ ኣደይ። ናይ ኣደይ ክቡራት ኣሕዋት፣ ክቡራት ዝተወልዱ ኣለዋ፣ ምስኦም ይሟጎት፣ እንታይ እዮም ክገብርዎ ንዕኦም ይምልከት። ንዓነ ውላዳ እንድየ፣ ንዕኦም ግን ብዝያዳ ይምልከት። ንዕኦም፣ ኣኮታታ ጀጋኑ እዮም። ወለከ ሓው ራይ ኣፍትዩ ፍርሑ ራእዮ፣ ፈሪሑ እዩ። እዚ ሰብ እዚ ፈሪሑ እንታይ ይድርቢ? ፍርሑ እናደርበ ኣኮታታ ደኣ ከይሓርቁ እምበር፣ ንዓ ሻርሙጣ ናይ ኣምሓሩ። ኣደይ ቀዳማይ ነገር ሸርሙጣ ኣይትፈልጥ። ካብ ሓደ ክብሪ ዘለዎ ማሙሻ ዝበሃል ሰብኣይ ተመርዕያ፣ ንኩልና ካብ ሓደ ሰብኣይ ወሊዳ፣ ምስ ቃል ኪዳና ዝሓለፈት ሰበይቲ እያ። እዚ ዘሕፍር እዩ። ከምዚ ኢሉ ዘናጢሉ ምስ ኣሕዋታ ክፋቐር ዝሓስብ እንተ ሓሲቡ፣ እዚ የለን፣ ኣብ ዓለም ይነብር የለን ማለት እዩ። ጅግና እዮም ኣኮታታ፣ ገለ እናደርበኻ፣ ከምዚ ዝበሃል ኣይሰርሕን እዩ ኣብ ናትና ፋሚሊ ማለት እዩ። ካልኣይ ከኣ፣ ቅድሚኡ፣ ናተይ ኣውጻዮ ሕጂ፣ ቅድሚኡ፣ ሰምዓኒ ኣለኻ፣ ቅድሚኡ፣ ቅድሚ እቲ ግዜ ንሱ ከኣኒ፣ ንዘን ኩለን ኣንስቲ፣ ኣነ ተዓዚበየ፣ በዓል ኣልጋነሽ፣ I don't care፣ መን እየን ብዘይገድስ ንደላይ ፍትሒ ጠጠው ኢለን ንህዝበን ጠጠው ክሳብ ዝበላ፣ በዓል ኤልሳ ጭሮም፣ በዓል ጓል ዓሊ ኣይፈልጠንን እየ ፐርሰናል፣ ኣነ ፐርሰናል ኣይፈልጠንን እየ። መሓዙተይ ኣይኮናን፣ ከምዚ ተደዋዊልና ንዕልል ሰባት ብብዝሒ ኣይኮናን። ግን እዚ ሰብ እዚ ናበይ ዳይረክሽን ናቱ ንመን ኣዲኡ ክዝልፍ ነይሩ? ጓል ዓሊ ኣሕዋት የብላን ድያ? ሰብኣይ የብላን ድያ? ደቂ ሓቦ የብላን ድያ? ደቂ ሓትነ የብላን ድያ? ደቃ የብላን ድያ? ወላ ኤልሳ ጭሮም ኣሕዋት የብላን ድያ? ሰብኣይ የብላን ድዩ? ውላድ የብላን ድዩ? ብውላዳ ዝልፍ። እተን ኣልጋነሽ ገለ ኩለን ደቂ ኣንስትዮ ዘለዓለን የብሎምን ድዩ ስድራ? እዚ ወዲ ሓራም ግን ሰበይቱ ምስ ተላዕለት ሪኢኹሞ ክግዕር ሓዲሩ። ሓንቲ ሰበይቱ፣ ሰበይቲ ንሰበይቱ ከማን ምስ ከምዚ ዓይነት ትድቅስ፣ ትነብር፣ ትፋረ ሰበይቲ። ንዓኣ ከማን ልዕሊ ኩለን ኣንስቲ ክትጽረፍ ዝግባኣ ቀዳመይቲ ንሳ እያ። እንታይ ገይራ ሄለን? ሰበይቲ ኣብ ዓራታ ኮይና ኣጆኻ ተዘይትብሎ ከምዚ ዓይነት ድፍረት ኣይዛረብን እዩ ሰብኣይ። ሰበይቲ ምስኡ እናነበረት። እዚ ንሓማውቱ ዝነብር ማሕዮ እዩ። ማሕዮ። ማሕዮ፣ ናይ ሓማውቱ ማሕዮ እዩ። ንዕኦም እዩ ዝነብር ብሓጺሩ። ንዕኦም ናይ ልቦም ተዛሪብሎም እዩ ዝኸብር ዘሎ ብኦም። ብኽብሪ ደቂ ከባቢና ንዚ ኣየኽብሩን። ወላ እቶም ንዓይ ዝጸልኡ፣ ፐርሰናል ዝጸልኡኒ ደቂ ከባቢና ንዚ ክብሪ ኣይህብዎን እዮም። እዚ እየ ክብል ዝደሊ። ሰብ ኣነ ክስምዖ እዩ። ኦፍ ኮርስ ኣነ ተወሊደ በደይ ተዛሪበ፣ ኦፍ ኮርስ ይስምዓካ እዩ። ግን ማዕረ ንዓይ ዕላማይ ዘስሕት፣ ካብዚ ቃልሲ ዘጉድል፣ ገለመለ ገለ ዓይነት ስምዒት ኣይክስምዓንን እዩ። ሞር እምበሺ ከማን ንዓይ ብዝያዳ እዩ ዘሰጉመኒ። ንምንታይ? ንዞም ሰባት እዚኦም መርዞም ምዃነይ ይገልጹሉ እዮም ዘለዉ። ብዙሓት እዮም መርዞም። ቀዳማይ ነገር ደላይ ፍትሒ ኣይኮነን፣ መን እዩ ኣረጋይ ዝብልዎ ሰብኣይ። ካልኣይ ከኣ ንዞም ኣስላም መትሓዚ ኢሉ ኣስላምና ክስታንና ከም ዝሓሰበ በሎ። ቀዳማይ ናይ ኣስላማይ ጸላኢ ኣረጋይ ሓጎስ እዩ። ብውሽጢ ዝዛረቦ ዘረባን ብደገ ወጺሆ ዝብሎምን ሓሳዊ በሎ። ቀዳማይ እዞም ገለ ኢሉ ዝጻረፍ ነስላም ቀዳማይ ኣረጋይ ሓጎስ እዩ። በዚኣ ከይገዝአኩም ንዓኹም ንዞም ኣስላም ሕጂ ኣረጋይ ኣረጋይ ዝብሎም ፈሊጡ ስእሎም እናበለ ንሕና ደቂ ሳሆ ደቂ ሳሆ ይፈልጦም ኣይጥይቆም ኣይፈቶም። ዝሓሳው ለኹመኛ በሎ ለኹመኛ ቀዳማይ ጸላኢ ንሱ እዩ። ከም ክሕዞ ዝደሊ ከምኡ በል እዩ ዝበሃል። እዚ ሞተሬ ናቶም እዩ። ኣነ ብኸምኣ እኮ ኢለዮ እኮ ንስኻ ማሕዮ ኢኻ ንሓማውትኻ ኢኻ ትነብር ተወዲኣ። ቀደም ኣውቲስታ ናይ ኣቦይ ነርካ፣ ሕጂ ኸዓ ኣውቲስታ ናይ ካርንሽም ኣለኻ። ካሊእ እንታይ ኣሎ ሕጂ? ታሪኽ የብሉን። እዚ ምስ ሰምዐ ሽዑ ይጸለል ወይ ኣብ ገለ ባሕሪ ይጥሓል ገለ I don't care። ኣነ ግን ሓንቲ ነገር ነዚ ህዝቢ ክዛረቦ ዝደሊ ብኣይ ወላ ሓደ ሰብ ዕጭጭ ከይብሎ። ሄለን ኣብ ቃልሳ ከይትዕንቀፍ ገለ ከምዚ ኢልዋ ገለ ፍጽም። Thank you ስለቲ ክብረትኩም። ኣነ ከማን ሕጂ እየ ርእየኩም ከም ብኣይ ክትዛረቡ ከም ዝኣተኹም ኣይፈልጥን እየ። ሕጂ ድሒረ እየ ርኪበያ። ብጣዕሚ ከማን ደስ ኢሉኒ። ሰባት ከም ዘለዉኒ ይፈልጥ እንድየ ፈልጥ እንድየ፣ ግን ማዕረ ከምዚ ገለ ተሰሚዕኩም ምዃኑ እውን እፈልጥ እየ። ከምዚ ማራ ምሕማምኩም ግን ብጣዕሚ ኣነ እንድዒ ዝዛረቦ ማራ ክብረት ይሃበለይ። Thank you, thank you እየ ክብለኩም ኢለካ እንድየ። ንሶም መን ምዃኖም እኮ ኢለ እየ። ደሓን ኣይትገደሰሎም ንዕኦም። ግን እስላሙን ክስታኑን ገለመለ ኩሎም ምሳኺ እዮም እቶም ደለይቲ ፍትሒ ብሓቂ። እቲ ንስኺ ትብልዮ ዘለኺ ገለ ሓንጎል ኣለኒ ገለ እዚ ሰብ ኩሉ ይፈልጦ ኣሎ እቲ ሓቂ። እቲ ሓቅነት ካብቲ ኣፍኪ ክወፅእ ከሎ ሄለን እመንኒ ኩሉ ሰብ ብኣኺ ኣንታ እዚኣሲ እቲ ሓቂ ዝዛረቦ ኣላ። ገለ ገለ ትፀርፊ ወዲ ንጉስ ከማን ብሎ ነይሩ ዝመፅኦ የብሉን። ግን ከምታ ዝበልክያ ኣነ ምሳኺ እየ። እዚአን ህዝቢ እንዳተሓረደ ህዝቢ እንዳጠሓለ ዝስዕስዓ ፀርፊ ከማን ውሒድወን እዩ ዘሎ። ፀርፊ ከማን እወ ኣዴታት ትፃረፍ ንዓ ናይ ኣደ ክብሪ ክወሃበን እውን ጓህ ኣለና። ኣነ ኣደ ማለት እተን ወለድና ኢለካ እኮ ቅድሚ ሕጂ ንሕና ኣብ በዓቲ ኣቐሚጠናና ንዓና እኹል እኽሊ ዘይብልና እንጣጢዕን ጥሕንን ሒዘን ንቲኦም ሃዲሞም ዝመፁ ኣገልግሎት ክምግባ እየን ዝጓያ ነይረን። ንሰን እየን ወለድና እዞም ሕጂ ዝዝልፍወን ዘለዉ ማለት እዩ። እዚአን ኣደታት ናይ ወፃኢ ኬክ ዘሕበጠን ንዐአን ተፀሪፈን ኢሉ ኣዴታት ኢሉ ዝጉህ ተሊ ባዕሉ ፈልጥ ይጉህ። ኣነ እውን ኣደይ ተንኪፋ ተተንኪፋ ኢለ ንዐአን ኣይምሕረንን እየ። ነደይ ከይትንክፋ ኢለ ይተንክፍዋ ሽሕን ሚእትን ናይ ኣደይ ክብሪ ከይዝንጠል ኢለ ኣነ ኣብ ሓሶት መንገዲ ኣይነብርን እየ። ከስምዐን እየ ክቕፅል እየ ከዓ ንዐአን ምስማዕ ማለት እዩ። ክቕፅል እየ ሞር እየ ክቕፅል። ናይ ሓንቲ ኣደ ክብሪ ከይትንከፍ ኢለ ናይ ኣሽሓት ውሉዳት ኣብ ደቀን ዝሰኣና ወለዲ ክዛረባ ዘይክእላ ኣዴታት መሰል ክሓባ ኣይክእልን እየ። ንሓንቲ ንዓይ ዝወለደት ኣደ ክብራ ከይዝንጥሉለይ ኢለ ድሌቶም ይበልዋ። የሕርቐካ ኢለካ ይስምዐካ እንድዩ ዳስ ስምዒተይ ቀቲለ ንቲ ንቡር እየ ኣነ ክቃለስ ዘሊ ኩልኹም ማለት እዩ። ኣብ መስመር ዘለዉ ኩሎም እቶም ንሰበይቲ ንምንታይ ትፀርፋ ገለ ኢሎም ዝፅሕፉ እቶም ከለ ሄለን ትፃረፍ እንድያ ዝብሉ እዚኦም ምስኡ እዮም። እዚኦም መን እዮም ኢልኩም ሽሙ ፅሒፍኩም ኣበይ ዓዶም ረኣይዎም ክስንብዱ ኢኹም። ደቂ ዓዳ ንሰበይቲ እዮም መብዛሕትኦም። ብናይ ቀረባ ስጋ ከዓ ናቱ ውሕዳት ክህልው ይኽእል እዮም። ሕጂ ንዚ ነገር እዚ ኣነ ርእሰይ ማራ ስማርት እዩ ክፈልጥ መዓት እዩ ክመራመር መዓት እዩ። ወላ ናይ ትምህርቲ ዲግሪ ኣይሃለወኒ እንድዒ ኩላ እየ ዘንብብ ኣነ። ሰብ ኣየናይ ሰብ ንመን እዩ ኣየናይ ንመን እዩ ኣጆኻ ዝብሎ መን ንመን እዩ ኣጆኻ ዝብሎ ገለ ኩላ ትርደአኒ ኣነ። እዚ ከዓ ንኻሊኡ ይሸቅጦ። ብኸምዚ ዝቋረፅ ቃልሲ የለን። እዚ ኣንፃር ቀዳማይ ኣንፃር ኣኮለጉዛይ ንሱ እዩ። ንምንታይ ሰበይቱ ካርንሽም እያ ኣኮለጉዛይ ጥርናፈ ኣይድግፍን እዩ። ንምንታይ ሰበይቱ ምስኡ ኣይትሕወስን? እዛ ሕማም ብኸም ሕማም ነብሱ እዩ ዘዕገርግሮ ዘሎ። ተወዲያ ሕማም ናይ ግሉ እዩ ዘዕገርግሮ። ወደ ገባ እዚኦም ደቂ ወደ ገባ ገለ ከዓ ብል ንሱ ደቂ እዮም ደቂ ወደ ገባ ንሱ እዩ ንደርጊ ኢድ ሂቡ ናይ ደርጊ ወታደር ኮይኑ ንሕዋቱ ዝተኾስ ነበረ። ንሕና ደቅቶም ኢትዮጵያ ዜጋ ዝወለዱና ኢና። ፈትዮም ኢዶም ሂቦም ናብ ሻዕብያ ኣንፃር ሃገሮም ተቃለሱ ገለ ኣይኮነን። ነታ ዕላምኦም ተቃለሱ እዮም ወሊዶምና ንዓና። ንሱ ግን ወደ ገባ ኣሕዋቱ ኣሕሊፉ ሂቡ ኣንፃሮም ተለዓለ ምስ ደርጊ ዝዓጠቐ ንሱ እዩ። ሶ ደቂ እዮም ደቂ ወደ ገባ። እዚኣ ከዕርያ ዘለዎ ዘረባ ሕጂ ዝወልዶም ድዮም እቶም ዝወለዶም እዮም ደቂ ወደ ገባ። እዚኣ በለለይ ንዑ። ካሊእ thank you ክብረት ይሃበለይ ኣያኒ thank you so much። ኖ ኖ ኣነ ሕጂ እወ ናይ ብጣዕሚ ፅቡቕ ዘረባ እንዲኺ ትዛረቢ ዘለኺ። ኣነ ብጣዕሚ ኢና ነኽብረኪ። ኩሉ ሰብ ከዓ ኣብዚ ገዛ ዘሎ ገለ ገለ ክርዳድ ኣይሰኣንን እዩ ከምቲ ትብልዮ ዘለኺ።